سلام فتواتن كبراتن تخلالتي كميت صنحتها أبزل لكم سلامنا تننخ أملا لو معت مريم نازع لزانا غرز بالنهي مريباتلو إسرائيل بسوريا ليبانوس يمن عراق ليبيا زقبرتهم بتكعتا تابل على إرترا كمترقمت كالسليات هاجر موساد أفليتهم أب مونغو جنرال ميغوي هايلن من جورينون حيا فلالاي كم استفادرا تفلتهم كم تماريخ وكم تتحيزك زعلك سمعك يقول منهم يلا إرترا بزعبا قه بحري 12 نطبታት هوصيا جنرال ميغوي هايلم معراب جنبار أرمي 10-35 ناب السودان حيزو كساجر كما استوسنا تفلتهم نشان حدش سون كل جزء سبسكرايب لايك مقاري ترسعوا ناكن زرزراتهم بسركم سن مكتتال كم تماريخ وكم تتحيزك زعلك سمعك يقول منهم يلا ناتنا يكون الطورنت زي أب شرارينا نوجئتها حواحت بهالجوجلة نا كفتم أرمي 10 أب إيد مكلاك زود حواتنا إن نركب اسكي بعلى خلنا شو مكاسكلالين شيء تقدر يمكن تخلي بهال أرمى 10 كورم إساس حدا على وقت بطر عيد 3 ينيره توجئ عمي نحنا هم يحسون يرنا في ماتي دكتنا لنا قدام عالتين رعي 20 سنة 20 بحمله 25 حمله وتكونت تفتيرو نحنا بجسينا هنا أو تمنا عنا ثم راح يدوم نسوم نسوق يدوم كدوم نحنا ذلنا يموتون بويتو يوصلون وحد خلي يوصلوا معتهم نيرم أو نحنا لما ينحينا ماتي ينحينا احنا وقع لنا سلام فتح لنا اتينا ماتي خمت زنجر خاني شو من طلعتي خاصلتين كاورو تقفيف كاخا تقفيف طعمي زقرب خميت سمعك حزي او زي عتيخا تاي تسمعك اسكنتو ما تقراي زلو حزون تطورنت سي وطورنت فتحت صقم يلوم ناو تسفلالي بوتاتا زاتيوم له ملق تسمع حلال فلو وانا طورنت يدلن ماتي بسلام فتح له ماتي أنا بلو ماتي قال قوليو زعشوا سبي الليو بلع سبي نحنا جيم بسلام فتح لنا له تقراي أديات كلها كخاين دلن زماتي صبقناتات كهونا له ماتي فتح له ماتي أنا بناتي منهم نقدر كسمعك يقولون أوزي تماريخ وكم زت تحيزك زعلك سمعك يقولون منهم يلا ناتنا يكون الطورنت زي هوني لما تالي لهم مزوج تالي لوينا بحيلون يوم قف معها أجوها قاسا قوي فما يوم قاسا نشرنا قوي فما يتومهم لمنا بعلم أو يتوم إيه يوم خنبر يوم زي لمنا هو هم لمنا هو ماتي نحنا قاسا يقولنا نماتي نحنا واجينا زلنا خلاشنا هنا نحنا نسم تنقل له بحريق جن بندرات يوم نحنا نطبق نتال هنا منقص خلي طبق جورنا له ماتي مدقسي ترى لها سامنا بمقوي ماي الحمد لله نعماتي كداني تقمنا سر خدامتي دنجر مسينا يا تقمنا يا كداني لا ايسي كفتح نزملكو تاكل كله نقروينا بمول السمون سلازرو از فيديو زي زلو صقمات كفتح تسفا نقبر اجو خادما منم كيسمعك شو رازا استوعل وقني وتروب زريا خايوم من لغز تغفات سلم زيبلو كنقلو الكاسرت سبسبيب ربحا ناي تخرتكا كل مت قطرا خي تخبر صبرو الكاسعات كاب اومي زدحن صبل ناي حدنت ود زانتا إخا زانتا لو بيتكا بايتو بتينوم بانديرو أوريدوم قراج كنصفلو نقدو فناتحهم هاجر كبلعلو فدرشن سميوم شو مسنسنا سلايو إرتراح ديقوم شعو مستقل فيو شدود منقاقو سقاب لوم زلو مسهوهو أبعاف كبدعتنا لسانوم قديموم باللاي مانيفيستو بخربة عتينوم حدش قربت كيروم حدش تتمثلهم بحرغون زفو جوج ملميلهم نقحد كابريخكا وفرم بنتسألهم تللي كام محضرو إدني تتحاز زبان كاي ترئيهم نغز ود نغز رفعت مزقبو تاريخنا مقعز
ምጽዓት ጸፋዕፍዖም ብሓድነት እዩ ዝድንዝዝ ኣብ መንጎ ጀነራል ምግበይ ሃይለን መንጀሪኖን ሓያል ኣፈላላይ ከም ዝተፈጠረ ተፈለጦም ኣብ መንጎ ላዕለዋይ ወታደራዊ ኣዛዚ ወታደራዊ ሓይልታት ትግራይ ጀነራል ምግበይ ሃይለን መንጀሪኖን በሰንኪ ኣብ ስትራቴጂካዊ ምንቅስቃስ ሰራዊት ትግራይ ዝተልዓለ ናይ ሓሳብ ምፍላይ ሓያል ናይ ቃላት ጉንፅን ውጥረትን ተፈጢሩ ከም ዘሎ ካብ ውሽጢ ውድብ ዝወፁ ሓበሬታታት የመላኽቶም እቲ ውጥረት ናብ ቁልዕ ክርክር ዘምርሐሉ ቀንዲ ምክንያት ብዛዕባ ኣብ ምዕራብ ግንባር ዝርከብ ራብዓይ ኣርሚ ናብ ሱዳን ናይ ምስግጋር መልእኽቲ ናይ መሃብን ሓላፍነት ብዝምልከት ብዝተልዓለ ናይ ውሳነ ምፍላይ ምዃኑ ተገሊጾም ከምቲ ካብ ውሽጣዊ ምንጭታትና ዝረኸብናይ ሓበሬታ ዝሕብሮም ጀነራል ምግበይ ኣብዚ እዋን እዚ ነቲ ኣብ ምዕራብ ግንባር ዘሎ ራብዓይ ኣርሚ ብኣካል ኣነ ባዕሊ ሒዘዮ ናብ ሱዳን ክሰግር ነቲ ወታደራዊ ምንቅስቃስ ኣብ ግንባር ኮይነ ክመርሖ ይግባእ ዝብል ጽኑዕ ኣቋም ሒዙሎ በአንጻሩ መንጀሪኖ ድማ ነዚ ሓሳብ ብጽኑዕ ብምቋም እዚ ውሳነ እዚ ናይ ውልቀ ወታደራዊ ኣዛዚ ክኸውን ይኽእልን ንስኻ ብትኾንካ ነቲ ሓፈሻዊ ወታደራዊ መሓውር ክትመርሕ ኣለካ ናብ ሱዳን ዝግበር ምንቅስቃስ ድማ ካልኦት ታሕቶት ኣመራርሓታት ኢና ንሰድድ በመዋል ተቃውሞኣ ኣስሚዓላ እዚ ኣብ መንጎ ክልቲኦም ላዕለዎት ኣመራርሓታት ዝተፈጠረ ናይ ስልጣንን ውሳነ ምፍላይን ኣብ መንጎ ወታደራውን ፖለቲካውን መሪሕነት ትዘዋም ሓያልን ናይ ዘይምእማን ሃዋህው ፈጢሩ ከም ዘሎ ዘመላኽቱ ተንተንቲ እቲ ኩነታት ብህፁፅ እንተዘይተኣልዩ ኣብ ናይቲ ዞባ ፀጥታን ፖለቲካውን ዝዓበየ ጽልዋ ክሕድር ከም ዝኽእል ይሕስቦም ሕዚ ዝበፅሐና ሓበሬታ ከም ዘመላኽቱ ድማ ጀነራል ምግበይ ሃይለም ምዕራብ ግንባር ኣርሚ 11-17-35-42 ናብ ሱዳን ሒዙ ክሰግር ከም ዝተወሰነ ተፈሊጡሎም እቲ ኣዝዩ ዝገርም ነገር ብዝሕ ህዝቢ ኢትዮጵያ መዓልታዊ ክራባሕ እንከሎ ብዝሕ ህዝቢ ኤርትራ ኣብቲ ዘለዎ ከንቅፅዎን ደው ከብልዎን ስለ ዝደልዩ ብዝሕ ህዝቢ ኤርትራ ከምቲ ንሳቶም ዝብልዎ 6 ሚልዮን ዘይኮነስ 5 ዕፅፊ 30 ሚልዮን እዩ ብዝሕ ህዝቢ ኢትዮጵያ ወግሒ ፀብሐ ዘረባሕ እንተዳ ኮይኑ ብዝሕ ህዝቢ ኤርትራ ኸ ወግሒ ፀብሐ ዕፅፊ ዕፅፍታፍ ናይ ህዝቢ ኢትዮጵያ ዝራባሕን ዝበዝሕን እዩ እዚ ሕጂ ብዝሕ ህዝቢ እናጠቐስካ ዝግበር ከምዚ ዓይነት ፕሮፓጋንዳ ተቐባልነት ዝበሃል የብሎን ብዝሕ ህዝቢ ኤርትራ ከም ስርዓታት ኢትዮጵያን ዕሸል መራሒ ናይቲ ሃገር ኣብይ ኣሕመድን ዝዛረበሉ 6 ሚልዮን ከም ዘይኮነ 30 ሚልዮን ከም ዝኾነ ክንሕብሮም ንፈቶ ንሳቶም ንብዝሕ ህዝቢ ከም ፕሮፓጋንዳን ፖለቲካዊ መሳርሒታትን ብምጥቃም ኣብዚ ሕጂ እዋን ኣብ ማሕበራዊ መራኸቢታት ዝገብርዎ ዘለዉ ዘመተታት ኤርትራውያን ነዚ ጉዳይ ኣስተብሂልና ክንመክቶምን ከነፍችሎምን ይግባእ 130 ሚልዮን ብዝሕ ህዝቢ ኣለዋ ትበሃል ኢትዮጵያ ክንዶ ህዝቢ ከም ዘይብላ ዝተረጋገፀ ሓልክታት እዩ እቲ ሃገርን መራኸቢታታን ናይ ፕሮፓጋንዳ መሳርሒታታን ነዚ ቁጥርታት ከጋውሕዎን ነዚ ቁጥርታት ክደጋግሞ ስለ ዝኻሉ ማሕበረሰብ ዓለም ከኣምኖም ክኢሉ ይርከብ ኣሎ ስለዚ ንብዝሕ ህዝቢ ኤርትራ ኣብ 6 ሚልዮን አንቂዝካ ዝግበር ፕሮፓጋንዳ ንዓና ንኤርትራውያን ንምሕሳይን ኣብ ሓደጋታት ንምእታውን ዝግበር ዘሎ ምንቅስቃስ ስለ ዝኾነ ብንቕሓት ክንመክቶን ክነፍችሎን ይግባእ ላዕለዎት ኣመራርሓ ሕወሓት ህፁፅ ሚኒስትራዊ ኣኼባ የካይዱ ከም ዘለዉ ተገሊፆም ላዕለዎት ኣመራርሓ ሕወሓት ኣብ ናይሮቢ ኣብ ዝካየድ ድርድር ኣመልኪቱ ህፁፅ ሚኒስትራዊ ኣኼባ የካይዱ ኣለዎም ዶክተር ደብረጽዮን መንጀሪኖን ኣማኑኤልን ምስ ናይ ወታደራዊ ክንፊ ኣመራርሓታት ፍስሃ ማንጁስን ወድም በይተን ብምዃን ህፁፅ ሚኒስትራዊ ኣኼባ ተቐሚጦም ኣለዎም እቲ ሚኒስትራዊ ኣኼባ ኣብ ዝመፅእ ሰሙን ኣብ ናይሮቢ ኬንያ ክካየድ ይሕሰብ ብዘሎ ድርድር ዘተኮረ እዩ ኣብ ውሽጥን ወፃእን ካብ ዘጋጠሙ ፖለቲካውን ወታደራውን ወጥሪ ንምውፃእ ነቲ ድርድር ከም መወዳእታ ናይ መዋፅኦ ኣማራፅን ምጥቃም ይሕሰብ ከም ዘሎ ተሓቢሩ ካብ ዝተፈላለዩ ምንጭታት ዝወፁ ዘለዉ ሓበሬታታት ከም ዝሕብርዎ ላዕለዎት ኣመራርሓ ሕወሓት ኣብዚ ሕዚ እዋን ህፁፅ ወታደራዊ ኣኼባ ተቐሚጦም ይርከቦም እቲ ኣኼባ ካብ ናይ ፖለቲካዊ ክንፊ ዶክተር ደብረጽዮን መንጀሪኖን ኣማኑኤልን ዝተሳተፉ እንትኾኑ ካብ ናይ ወታደራዊ ክንፊ ድማ ጀነራል ፍስሃ ማንጁስን ወድም በይተን ተኣኪቦም ከም ዘለዉ እቲ ዝበፅሐና ሓበሬታ የረድኦም
ዝካየድ ዘሎ ሚኒስትራዊ ኣኼባ ኣብ ዝመጽእ ሰሙን ኣብ ኬንያ ከተማ ናይሮቢ ካይድ ንዝሕሰብ ኣብ ዝበሃል ዘሎ ናይ ድርድር መድረኽ ዘተኮረ እዩ። እቲ ውድብ ኣብ ውሽጥን ደጋውን ፖለቲካዊ ወተሃደራዊ ውጥሪ ኣትዮ ኣብ ዘለሉ እዋን እቶም ኣመራርሓ ነቲ ዝካየድ ድርድር ከም መወዳእታ ናይ መማረፂ ወይ መዋጽኦ ኣማራፂ ገይሮም ንምጥቃም እናተኣከቡ ምዃኖም ተገሊጹ ኣሎ። ምስ ናይ ደገ ሓይልታት ጽምዶ ትክክል ኢኮኖሚ እዮም ዝብሉ ጽቡቕ ኣነ እንታይ ዝብል ምስ ናይ ደገ ሓይልታት ጽምዶ ኣብ ስብሓት ሪኢኻዮም ትኾንካ ሕዚ እውን ዝናይ ህወደግ መስመር ትክክለኛ መስመር እዩ ካብ ዝብሉ እዮም ዝለዓሉ ንሱ ይቕምለስ ኣለዎ እዮም ዝብሉ ብስብሓት ማለት እዩ እቲ ሕዚ እሱ ብሓደሽቲ ገዛእቲ ደርቢ ክሪኣ ከብቲ ዝብልዎም ንሶም ዝብልዎም ህዚ ስለ ዝተዓብለለ ንህዝቢ ኢትዮጵያ ስለ ዘይነገርናዮ ሰማዕቲ ኮይንካ ንኣብይ ፖለቲካሊ ካራክተራይዝ ስለ ዘይገበርናዮ ዝባእ ስለ ዘይነገርናዮ እምበር ህዝቢ እውን ህዝቢ ኢትዮጵያ ናብቲ ናይ ዘበን ህወደግ ክመፅእ ይኽእል እዩ ዝብል ፅኑዕ እምነት ከም ዘለዎም እዮም ዘንፀባርቁ ደጊሞም ደጋጊሞም ማለት እዩ ንኡ እውን ይመስለኒ ኣብ ልዕሊ ህዝቢ ትግራይ ዝበፅሐ ጥፋኣትስ ኣይገመትና ናይ ንፈልጥ ኣነ ኣይገመትኩን ከምኡ እውን ኢሎም እዮም ተረዲኻ እንዳ እቲ ኣብ ልዕሊ ትግራይ ዝተፈፀመ ጆኖሳይድ ኣይገመትናን ኢሎም ከም ውድብ እውን ብፍላይ ኣነ ኣይገመትኩውን ኣይፈለጥኩውን እውን ኢሎም እዮም ሰሚዕኻዮም ትኾንካ ኣቦይ ስብሓት ብቐንድነቱ ኣብቲ ናይ ትማሊ ተረኽንቲ ናይ ትማሊ ዝነበረ ናይ ህወደግ ዘመን ኣብ ምምላስ ይመስል ሒዞሞ ዘለዉ ፖለቲካዊ መርገፂ ማለት እዮም ዘለዉ ሕዚ እውን ኤርትራ ብዛዕባ ቀይሕ ባሕሪ 12 ነጥብታት ኣውፅያ እቲ ከባቢ 12 ሚእታዊት ንግዲ ዓለም ዘመሓላልፍ መስመር ቀይሕ ባሕሪ ሎሚ ካብ ተራማያዊ መስመር ማእከል መድረኽ ዓለማዊ ውድድር ቁጠባዊ ውትህድርና ኮይኑሉ ኣብ ዘሎ ግዜ ንጸቱ ቀልቢ ዘባውያን ዓለማውያን ሓይልታት ኣብ ዝስሕበሉ ኤርትራ 12 ነጥብታት ዝሓዘ ንድፊ ብዛዕባ ቀይሕ ባሕሪ ኣፍሊጣ ኣብዚ ተሃዋሲ እዋን ሓፈሻዊ ቅርጽን ጠማሪ ዘባዊ ጸጥታን ሰፊሕን ከምኡውን ንሰፊሕ ምትሕባር ዝዕድም ኣሰራርሓ ምትእታው ልዕሊ ዝኾነ እዋን ኣገዳሲ ምዃኑ ብምግላጽ ሓሳቡ ዝጀመረ ጽሑፍ እቲ ዝቐውም መካናይዝም ኣብ 3 ኣዕኑ ተኸፋፊሉ ክረአ ከም ዘለዎ ኣብሪሁ እቲ ጽሑፍ ወሲኹ እቶም 3 ኣዕኑ ናብ ሰፍሕን ጽኑዕን ግብራውን ራእይ ክሰጋገሩ እንከለዉ ኣብ 12 ነጥብታት ተኸፋፊሎም ክረኣዩ ከም ዝኽእሉ ብምብራህ መርገፂ ኤርትራ ኣብኦም ተኸፋፊሉ ክረኣዩ ከም ዝኽእሉ ኣነጺሩ ንጸጥታውን ሓፈሻውን ኣተሓዛ ጉዳይ ቀይሕ ባሕሪ ዘነጽሩ 12 ነጥብታት ዝሓዘ ንድፊ ኤርትራ ዘበርሀ እቲ ጽሑፍ ቀዳምነት ሓላፍነት ዝስከማ ወነንቲ ሃገራት ምዃነን ብምንጻር ብሓበራዊ ስምምዕ ናይ ምትሕባር ክግበር ዘኽእል ንነዊሕ እዋን ማሪታይም ንምምሕዳር ዘኽእል ግብራዊ ንድፊ ስራሕ ምዃኑ ኣረድዩ እቲ ጽሑፍ ቀጺሉ እዚ ንድፊ ንቐታዊ ጠንቂ ዞባዊ ዘይርጉነት ብምድሳስ ንናይ ሃገራት ልዕላዊ ግዛኣትን ዘቤታዊ ዓቕምን ጸቒጡ ኣስሚሩሉ እቲ ጽሑፍ ወሲኹ ኣብ ክንዲ ቀይሕ ባሕሪ ንናይ ሳልሳይ ኣካል መወዳደሪ ዝኸውን ኮሪዶር ጌርካ ምፍቃድ እዚ 12 ነጥቢ ንጹር ዘላቒ መርሓ ጎደና ንመንገዲ ዞባዊ ርእሰ ምርኮሳን ሓበራዊ ምክልኻልን ነዊሕ ዝኸይድ ጥሙር ጸጥታ ዝመርሕ ምዃኑ ኣረድዩ እቲ ጽሑፍ ኣብ መወዳእታ እዘን 12 ነጥብታት ዝሓዛ ንድፊ ስራሕ ነዚ ተኣፋፊ ኮሪዶር ቀይሕ ባሕሪ ካብ ተነቃፊ ናይ ዓለማዊ ናይ ውክልና ማእከል ውድድር ናብ ናይ ገዛ ርእሱ ዘላቒ ዘባውን የርጋት ክሊ ዝልውጥ ይኽብል ኣመልኪቱ እቲ ጽሑፍ ቀጺሉ ልዕላዊ ሓላፍነት ብምሃብ ዓቕሚ ብምህናጽ ከምኡውን ውሽጣዊ ስምምዕ ናይ ምክልኻል ማሪታይም ብምግባር ንዘላቒ ንነዊሕ ዝጸንሕ ግብራዊ ርግኣት ዘኽእል ነጥብታት ከም ዝኾነ ኣነጺሩ ዝምድና ሱዳንን ኤርትራን ርጋት ቀርኒ ኣፍሪቃን ቀይሕ ባሕርን ቀርኒ ኣፍሪቃን ማእከል ጂኦፖለቲካ ምስጋር ውድድር ማያዊ መስመር ኮይኑሉ ኣብ ዘሎ ግዜ ስትራቴጂካዊ ዝምድና ሱዳንን ኤርትራን ዘባዊ ርጋትን ምሕላው ሚዛንን ዝለዓለ ግደ ዝፃወት ምዃኑ ኣምባሳደር ሱዳን ኣብ ኤርትራ ኣምባሳደር ዑስማን ኣሕመድ ዓብደልባሪ ገሊጹ ብመሰረት ታሪኻዊ ምትእሳርን ሓበራዊ ረብሓን ናይ ክልቴን ሃገራት ዝምድና ሱዳንን ኤርትራን ዝያዳ ዘባዊ ርጋት ንምፍጣር ልዑል ግደ ከም ዘለዎ ዘብርሀ እቲ ኣምባሳደር ዝምድና ክልቴን ሃገራት ንሓበራዊ ራእይ ጸጥታ ቀይሕ ባሕሪ መጻኢ ቀርኒ ኣፍሪቃን ኣገዳሲ ምዃኑ ገሊጹ ኣምባሳደር ዑስማን ኣሕመድ ዓብደልባሪ ሱዳን ንሰሜን ኣፍሪቃ ምስ ምብራቕን ምዕራብን እተራኽብ ድልድል ኮይና ከም እትውክል ብምግላጽ ገማግም ቀይሕ ባሕሪ ኣገዳስነቶም ኣብ ዝዓበየሉ ዘሎ ግዜ ምስ ዘለዋ ሰፊሕ ናይ ሕርሻ ቦታ ጸጋታት ማይን ማዕድናትን ተደሚሩ
ሓዳሲት ሞተር ምዕባለ ዝዞባ ዝገብራ ይክብል አብሪሁ እቲ አምባሳደር ቀፂሉ ኤርትራ ድማ ኣብ ቀይ ባሕሪ ፍሉይ ጂኦፖለቲካዊ ከባቢ እትርከብ ተስፋ ዘለዋ ወደባት እትውንን ከምኡውን ዝተፈላለዩ ሃብታም ባህርያዊ ጸጋታት ዘለዋ ብምዃና ብመንገዲ ቁጠባዊ ውህደትን ፖለቲካዊ ርግኣትን ኣብ ዞባዊ ስርዓት ወሳኒ ግደ ክትፃወት ዘኽእላ ምዃኑ አብሪሁ በዚ ኣጠማምታ ዝምድና ሱዳንን ኤርትራን ብሰናይ ዝምድና ጎረባብቲ ሃገራት ጥራይ ክረኣይ ክእልኒ ዝበለ እቲ አምባሳደር ናይ ክልቴን ሃገራት ስትራቴጂካዊ ሽርክና ብጂኦግራፍ ዝቆመ ብናይ ሓባር ረብሓ ዝተደገፈ ከምኡውን ዞባዊ ጸጥታዊ ቅድመ ኩነት ዘማልኡ ብምባል ገሊጹ እቲ አምባሳደር ወሲኹ ዝካፈሎ ወደባት ማሕበራውን ባህላዊ ምትእስሳር ኣብ መንጎ ክልቲኡ ህዝቢ ክፈጥር ከምኡ ድማ ናይ ንግዲ ምንቅስቓስን ሰብኣዊ ርክብን ኪኖ ወግዓዊ ወይ መንግስታዊ መቓብር ናይ ሓባር ዝምድና ንምድልዳልን ማሕበራዊ ምትእስሳርን ሓበራዊ ኣገዳስነትን ከማዕበላ ዘኽኣለ ኢሉ ኣብ ዝሓለፈ ሒዳት ዓመታት ዝተረኣየ ዞባዊ ምዕባለታት ኣብ መንጎ ኤርትራን ሱዳንን ፖለቲካዊ ዝርርብ ስትራቴጂካዊ ርክብን ክኸውን ዝገበረ እዩ ዝበለ አምባሳደር ዑስማን አሕመድ ዓብደልባሪ አምባሳደር ሱዳን ኣብ ኤርትራ ርግኣት ሱዳን ስትራቴጂካዊ ኣገዳስነት ከም ዘለዎ ክረጋግጽ እንከሎ በተመሳሳሊ ጸጥታን ርግኣትን ኤርትራ ኣብ ሃገራዊ ድሕነት ሱዳን ዝለዓለ ግደ ዘለዎ ኮይኑ ብምባል ገሊጹ አምባሳደር ዑስማን አሕመድ ዓብደልባሪ ስትራቴጂካዊ ዝምድና ሱዳንን ኤርትራን መድረኻዊ ተልእኾ ንኸማልእ ዝተሰገደደ ፖለቲካዊ ምርጫ ኣይኮነን ድሕር ምባል ጂኦግራፍ ተወሳሳቢ ድሌት ከምኡውን ሓድነት ዞባዊ ኣከባቢ ዝልውጥ ኢሉ ዝምድና ክልቴን ሃገራት እናሰፍሐን እናዓሞቐን ኣብ ዝኸደሉ ከዓ ጽኑዕ ጸጥታን ርግኣትን ክፍጠር ምዕባለ ከቃላጥፍ ንናይ መጻኢ ብድሆ ክጋጥም ዝኽእል ኣዝዩ ሚዛናዊ ስርዓት ክፈጥር ዘኽእል ክኸውን ኢሉ ምፍጣር ስትራቴጂካዊ ሽርክና ሱዳንን ኤርትራን ፖለቲካዊ ምርጫ ኣይኮነን ዝበለ አምባሳደር ዑስማን አሕመድ ብጂኦግራፍን መሰል ጸጥታዊ ምዕባልን ዝቆመ ክብል አመልኪቱ አምባሳደር ዑስማን አሕመድ ዓብደልባሪ እዘን ሃገራት ራእየን ናብ ትካላት ፕሮጀክት ከምኡውን ዘላቂ ናይ ረብሓ መርበብ እንተ ኣሰጋጊረንኦ ንርግኣት ቀይሕ ባሕሪ ጥራይ ዘይኮነ ከረጋግጽ ንቐርኒ ኣፍሪቃ ካብ መድረኽ ውድድርን ግርጭትን ብምውፃእ ናብ መድረኽ ምውሃድን ሽርክናን ዘላቂ ምዕባልን ዘሰጋግር ሞዴል ክኸውን ኢሉ زتريوا لهم تحققنا مسلو تحققنا شمو منجست أبيز بحر زي دكي من دفرات فوتوهم دك عدّه من عربازي تفوتوه ثلث خليهم ناتو ودا عدّه سلا زي كونه عدّه يكون ود من دفراي ودا عدّه يكون قولوزي ودا عدّه يكون تونجاس عدّه أي حزعة سبي كون مذلوا بعدته أنا ود نوعته جن عدّه أي عبيل لي حفشة وجن كل موزينا حونا منجست أب متعبي تخلى الرئاسي قريب مني سيلا خحوج سيلس يس هو يبلغ يرى نعجي قلنا تعبيتي قلنا honestly speaking أما ندفع زعبيه بمشكلة تاجرو حنسافر كاب أقوله يعني 10 كيلومتر نعتمد على لسه مهار النمر السبي حجي نمتاي ود ختم أخوان دلي ما تعبي خلص أنا كتمان هجر السبي أنا I proud سقع ود 10 حد عمت أنا بهجر السبي عبيت وليده قلت أصل الزارولي background ناتكاد حرواية أنا تقاسي كسر فكاي يقولون مالتي كهذا كم جخ مارس بس هاوي كهذا كون كخت مسل قال مسؤولة زي حدا شنكون thank you visibility thank you for being member معي سلازي منقص أب حدش شو ميكونه منقص أب حدش وحدش أبوي بلكع منقص أب حدش برا أنت ملو شو منقص أب حدش من دفر عرض مالتي عرض باي زوي عدو كوتاتي زول أو هنا معي عدو كوتاتي كل عرتي أو هنا حواسه من دفر بدر عقله anyway دحين نابزهم كده ما زحونا نفسه متحت نزلوا نفسه متحت زي هلو كاب كل نجاراته خاب سوم جميركا أنا زجر من نجار ماذا أنا بهلا المسكتكو بنورمال سألونا يسأل بفلتر يسأل تايز بالام تقولي فلتر زلوا أب تايز بال تايز بال أب إن شاء الله حدا فلتر قال زلوا مسألة أنا نديب لنا دنو تايز بال هاون شو من تايز بال مسألة زلوا فلتر زلوا شو من ده رسالة تايز بال سناب شات بسناب شات أنا مس وفي رأي مسكنا أي سألني بتليفونكم إلا أي بسناب شات رأي سأل هذا إنه أب ميك أبن أب سنة سباقان أب أشو بتعمي زلوا نسأل زي قال نسيت خبان قال نسيت زي خمو تسبيع خانو وده حتى يكون جدا بسناب شات رأي خسائر بلكها anyway نزنا حيو هجي تايو حونا منقص أب نايتي بنفسه متحت الساقية ونقدفهم حالنا نسوهم مصينا أبزي بزح جزء بزعبا سفتاو توك شو بزح جزء كزارة بيسمعوه يجنور جري يا خيل because شو بقى أساس فوتو تبحرياتو كل نجاراتو مالتيو بزي كانوا حجي يجنور جريو كي حافر أس بزعبا نتجري زار أبزي كان معهم جزارة بكم أنت قرشين نتجري سريرة أنتلني مسبورة مالتيو $6 سدلو ولا حنت زقوا برا أبوكو تقولوا
ግን ብዛዕባ ትግራይ ክዛረብ ካትሰምዑ ወላ ሓንቲ በርኩቶ ዘይብሉ ሰብ እኳ ኣብዚ ቃልሲ ብርጌና ሓመድ እውን ተመሳሳሊ ማለት እዩ ኣብዚ ቃልሲ ብርጌና ሓመድ እውን ኣጋጣሚ ኮይኑ ሓደ ግዜ ምስ ጆምብላክ ንዕልን ነርና ኣብታ ቀዳሚት ናይ ብርጌና ሓመድ ዝነበረት ደው ኢለሉ ሰዓት እንግሊዝ ኣለኹ ኢልዎ ተራእኸ ሳብ ክላን እዩ ዘሎ ተሓቢኡ ማለት እዩ እዛ ካልኣይቲ ዝተኣሰረላ እውን ኣብ ቲክቶክ ተዛሪብካ ተባሂሉ እምበር ኣብ ብርጌና ሓመድ ተራኺቡ ይፈልጥን የለን ሕጂ ኣብዚ ምንጭ ክፍክር ከሎ ሰቡትና ከሎ ግን ናይ ሰብኣይ ስራሕ ከይስራሕካ ዶ ሰብኣይ ትኸውን ኢኻ መሰረቱ ፈካሪ ሰብ ኣይፍከርን ብዙሓት ምግበይ ሃይልን እዮም ተፈጢሮም ዘለዉ ኣብዚ ደንበና ኣብዚ ናይ ሕጂ ትሕዝቶና ኣብ እዋናዊ ሓበሬታታት ዘተኮረ መደብ ኢና ከነቕርብ ከም ትሪእዎ ዘለኹም ቅድሚ ኩሉ ብልፅግና ሎሚ ወጋሕታ ሃንደበት ኩናት ድሕሪ ምውልዑ እቲ ኣብ ባይታ ዝወዓለ ኩነታት እንታይ ከም ዝመስል ዝበፅሓና ኣፈናዊ ፀብፀብ ኣሎ ንዕኡ ከነካፍለኩም ኢና ክሳብቲ ወግዓዊ ሓበሬታ ብዝውሃብ ማለት እዩ በቶም ዝምልከቶም እዚ ካብ ባይታ ዝረኸብናዮ እዋናዊ ሓበሬታ ከነቕርብ ኢና ምዝ ተኣሳሲሩ ብካልእ ሸነኽ ካብ ምንጭታት ዝረኸብናዮ ካብቲ ናይ መስመር ፀላኢ ማለት እዩ ዝተረኽበ ሓበሬታ ኣስዒብና እቲ መራሒ ብልፅግና ኣብዪ ኣሕመድ ማለት ጀመሮ ሎሚ እውን ዝቕፅሎ ዘሎ ቃለ ምሕተት መሰነይታ ናይቲ ኩናት ዳርጋ ነቲ ውጥን ኩናት በዚ ፅውፅዋይ በዚ ቃለ ምሕተት ኣቢሉ ኣንፈት ዝህበሉ መንገዲ ምዃኑ ዘመልክቱ ሓደ ሓደ ጉዳያት እውን ከነልዕል ኢና መወዳእታ እቶም ትማሊ ኩናት ደንጊኻ ምጅማር ኢሎም ዝጉስጉስዎ ዝነበሩ ዝልምንዎ ዝነበሩ ባንዳታት ትግራይ በዓል ጌታቸው ረዳ ብርሃን በላይ ሎሚ እቲ ኩናት በዓላቶም ጀሚሮም ማለት ምስ ብልፅግና ተሓባቢሮም ሕጂ ደለይቲ ሰላም ክመስሉ ከም ጠበቃታት ናይ ህዝቢ ትግራይ ሓለይቲ ናይ ህዝቢ ትግራይ ሕሉፍ ሓሊፉ ጌታቸው ረዳ ኣማኻሪ ናይ ሰራዊት ትግራይ ተመሲሉ ዘውፅኦ መልእኽትታት ኣሎ ናይ ክልቲኡ ብኣብነት ክንጠቅስ ኢና ስለዚ ነዚ ዝኣመሰሉ ትሕዝቶታት ክህልውና እዮም ድሕሪ ሓፃር መሰጋገሪት ክምለሰኩም እየ ከምዚ ትሪእዎ ዘለኹም ኣብ ሸረሪና ጉድሪኢና ዝበሃለሉ ጉዳይ ውዒሉ ስለዚ ኣብኡ ግሩፕ እቲ ኣፈናዊ ፀብፃብ ክትምልከትዎ ኢኹም ኣብቲ ብልፅግና ሎሚ ወጋሕታ ሓደ ናሓሴ ኣብ ምዕራብ ትግራይ ከባቢ ሸረሪና ዝኸፈቶ ቁሉዕ ኩናት 5 ፈረቓን ወጋሕታ ተራእዩ ብዘይፈልጥ ዝተዋሃደ ናይ መሬት ናይ ሰማይ ናይ ከቢድ ብረት ናይ ድሮናት ናይ ነፈርቲ ፅዑቕ ደብዳብ ገይሩ እዩ ጀሚርዎ ድሕሪ ሰዓት 6 ንግሆ ኣጋር ኣኸቲሉ ኣብ ዘካየዶ መጥቃዕቲ ፈለማ ሃንደበትነት እኳ ተነብሮ እቲ ምጅማር ናይቲ መጥቃዕቲ ኣብ ውሽጢ ሓፂር እዋን ኣብ ውሽጢ ፍርቂ ሰዓት እቲ ኩነታት ተቐይሩ ናብ ተራእዩ ዘይፈልጥ ፍፁም ስዕረት ሰራዊት ብልፅግና ከም ዝተቐየረ እዩ እቲ ሓበሬታ ዘረድእ ኣብ ማዓስከር ሸረሪና ፀንሐ ሰራዊት ትግራይ ነቲ ናይ መጀመርያ መጥቃዕቲ ድሕሪ ኣብቲ ዕርታቱ ኮይኑ ምክልኻል ብፀረ መጥቃዕቲ ቆራሪፁ ደምሳስ ዝኾነ ስጉምቲ ከም ዝወሰደሉ ንሰራዊት ብልፅግና ፍፁም ከም ዝበታተኖ ሬሳታት ናይ ብልፅግና ዘልዕሎ ሲኢኑ ከተማ ሕመራ ብውጋኣት ኣዕለቕሊቓ ናብ ጎንደር ብዝተፈላለዩ ተሽከርከርቲ ናብ ጎንደር ናብ ካልእ ከባቢታት ናይቲ እሳቶም ዝቆፃፅርዎ ክልል ናይ ኣምሓራ ማለት ምስኡ ዝጓራበት ምስተ ሕሞራ ናብኡ ክጓርትዎም ከም ዝወዓሉ እዩ እቲ ሓበሬታ ዘረድእ ብመሰረት ሓበሬታ ብልፅግና ባዕሉ ዝጀመሮ ኩናት ተራእዩ ዘይፈልጥ ከቢድ ስዕረት ከምቲ ተራእዩ ዘይፈልጥ ደብዳብ ገይሩ ዝበልናዮ ልክዕቲ ስዕረት ከኣብኡ መጠን ተራእዩ ዘይፈልጥ ኣዝዩ ከቢድ ስዕረት ከም ዝነበረ እዩ እቲ ሓበሬታ ዘረድእ ኣብ መወዳእታ ሰዓት 4 ድሕሪ ቀትሪ እቲ ኩናት ዘፍ ከም ዝበለ እዩ እቲ ሓበሬታ ዘረድእ እዚ ኩሉ በቲ ሰዓታት እንጠቕሶ ዘለና ብናይ ፈረንጂ ዝኸውን ዘሎ ማለት እዩ ማለት ናይ ግእዝ ናይ ኣይኮነን በቲ ሎካል ታይም ኣይኮነን ብዝኾነ ትውዕሎ ነዚ ይመስል ከም ዝነበረ ፀብፃብ ቅርቡ ኮኑ ምናልባት እንተዘይኮይኑ ግን ፍፁም ስዕረት ናይ ስርዓት ብልፅግና ከም ዝነበረ ባዕሉ ኣብ ዝወልዖ ሓዊ ተጠቢሱ ከም ዝወዓለ እቲ ሓበሬታ ዘረድእ بخال وجن كم مسمر طلع استرخب حبريتا كم زملكتو سرعة بالصقنا لومي قطر مالتي مستي كينات تتححزو ابتي كاب حمورا 3 كيلومتر رحق زركب تركان مستبهلي معرفون فرتي ناي حمورا
በብዝሒ ሰራዊት በወታደራዊ ናይ ጽዕነት ነፈርቲ ብምምጻእ ካብ ሕሞራ 68 ኪሎ ሜትር ርሒቓ ትርከብ ባዕከር ዝተባህለት ቦታ ናብኡታት ከም ዝወሰዶም ኣብኡ ይእግሮም ከም ዝወዓለ ክእግሮም ከም ዝወዓለ ቴክኒሽያናት ናይ ድሮን እውን ምስ ንብረቶም መሳርሒታቶም ብነፈርቲ ናብቲ ቦታ ከም ዝተላእኩ ኣብቲ ሓበሬታ ይጠቅስ እዚ ሕጂ በቲ ሓደ ሸነኽ ዝተረኸበ ዝኸውን ዘሎ ጽዑቕ ናይ ወተሃደራዊ ሄሊኮፕተራት ምንቅስቓስ ኣብቲ ከባቢ ከም ዝተረኣየ እተን ነፈርቲ ወተሃደራት ኣራጊፈን ቀልጢፈን ተቐላጢፈን ክእለያ ከም ዝወዓላ እዮም እቶም ምንጭታት ዘመልክቱ ብዝሒ ዘለዎ ሰራዊት ኣብ ከባቢ ማይ ካድራ ከም ዝተረኣየ ናብ ዶባት ገጹ ማለት እዩ ብክልቲኡ ናብቲ ናብ ሱዳን ወገን ናብቲ ናብ ኤርትራ ወገን እውን ናብቲ ጋሽ ከባቢ ገጹ ምስ ታንክታት ምስ ተሽከርከርቲ ኣብኡ ዘጓሕ ክብል ከም ዝወዓለ ጓዓዝ ከም ተረኣየ እውን ሓቢሮም ኣለዉ ይኹን እምበር እቲ ትርካን ዝተባህለ ናይ ሕሞራ ማዕርፎ ነፈርቲ ኣብ ርሕቀት ደብዳብ ከቢድ ብረት ኣትዩ بدبداب كم استهارمه تدبداب كا ب155 ملم مخانو كم استفصمه بعلاتهم مالتي بلصقنا كم استلاف حلفو بزي وقعوا من قد خازي نا شعبيه يقبلوا كم زوعلون كم عينت كستات كم زغبروا تحبريتا عملكيت له ابو كله حتى اثيوبياوያን ጉዳይ ባህርን ተልካ ቅቡል ተልካዮ كم زلوا نتي واننت زحتو زلوها قبلت له زلها مالتي يفلطوا بلت واننت قبلت قبر زلها او ግን ንጹር ዝኾነ መልሲ እኮ ወሃብ ነይሩ ታዩ ለካ ኢትዮጵያውያን ናይ ተጠቃምነት መሰል ኣለዎም ናይ ዋንነት ግን መሰሎም አይኮነን ኤርትራ ሌላው ሀገር ክንከልና በሐራን መሬታኒ ሕቶ ኢትዮጵያውያን ከኣ ቁኑዕ አይኮነን ይخبح ዝግባው ቁኑዕ አይኮነን ዘብሎ ምክንያት ከኣ ሕቶኦም ሕቶ ተጠቃምነት ዘይኮነስ ሕቶ ዋንነት ኮይኑ ስለ ዘሎ እዩ እና ንጹር ዝኾነ መትከላት ንጹር ዝኾነ ኣብዚ ራእይታትን ህዝብና ዘይነግረለና ኮይና ህዝብና ወላባና ስክፍታ ክሕድር ባህርያዊ ስክፍታ ክሕድር ኣባና ባህርያዊ ከምዚ መሬት ኣሕሊፍና ንስልጣን ንቃል ዘለና ክመስሎ ግዴታ እዩ ስለዚ ኣብዚ ክሊር ዝኾነ ስታንድ ክህልወና እዩ ዝግባእ ከምዚ ኢልኩም ኢላ ኢትዮጵያ እንድሕዳ ንዓና ብዓይኒ ሕማቕ ወይ ብዓይኒ ካልእ ትሪአና ኮይና ወል ክተርፈና እውን እዩ ዘለዎ እዩ እስራኤል ኣብ ሶርያ ሊባኖስ የመን ኢራቅ ሊብያ ዝገበረቶም መጥቃዕታት ኣብ ላዕሊ ኤርትራ ከም እትደግሞ ትካል ስልያት ሃገር ሞሳድ ኣፍሊጦም ኤርትራ ብምብራቅ ሱዳን ዘለዋ ጽልዋ ንምስፋሕ ትሰርሕ ከም ዘላ ገሊጾላ ኣብ ስትራቴጂካዊ ቦታ ቀይሕ ባሕሪ ትርከብ ኤርትራ ነታ ኣብ ሱዳን ዘሎ ኩናት ተጠቂማ ኣብ ላዕሊ ዶባት ዘሎ ዞባታት ጽልዋ ንምስፋሕ ትሰርሕ ከም ዘላ ትካል ስልያ እስራኤል ዝኾነ ሞሳድ ገሊጾላ መንግስቲ ኤርትራ ብምብራቅ ሱዳን ዝርከቡ ተዋጋእቲ ናይ ምስልጣንን ምስዕጥቃውያን እስላማውያን ጉጅለታት ርክብ ናይ መፍጣርን ሓያል ስራሕ ይሰርሕሎ እዚ ድማ ካብ ውሽጢ ዶቢ ወፃይ ናይ ጸጥታ ድሕንነትን ንምፍጣር ዝዓለመ ኢሎም እዚ ሓዚ ዝምስረት ዘሎ መርበብ እቲ ኩናት ምስ ተወደአ እውን ዘይቋረጽ ብምዃንን ኤርትራ ኣብታ ዝዓበየት ጎረቤታ ዘላቒ ጽልዋ ከም ዝህባ ተሓቢሮላ እስራኤል ኣብ ላዕሊ ህዝቢ ፍልስጤም ብፍላይ ድማ ህዝቢ ጋዛ ትገብሮ ዘላ ኩናት ኢሉ ድማ ኣብ ሶርያ ሊባኖስ የመን ኢራቅ ሊብያ ሶማሊያ ሱዳን ዝሓለፉ 10ታት ዓመታት ዘካየደቶ ዓናው ስጉምታት ሓዚ ድማ ኣብ ላዕሊ ኢራን ትገብሮ ዘላ ደብዳባትን ቅንጸላታትን መራሕትን ሃገርን ሰራዊትን ከያእኽላ ኤርትራ ብሱዳን ኢድኣታውነት ትገብረላ ዝብል ክሲ ክተስምዕን ኣብ ላዕሊ ኤርትራ መጥቃዕቲ ክትወስድ ክትህንደድን ተሸባሸብ ከም ዘላ ተንተንቲ ጸጥታ ይገልጹ ይሄ መንግስት 24 ሰዓት የጦርነት ዝግጅት ነው ሲያደርግ ነው በየሀገሩ እየዞረ የጦር መሳሪያ ሲሸምት ነው የሚውለው በብድርም በካሽ ትግራይን በቁጥጥር ስር ካላደረኩ ተኝቻ አላደርኩም የሚለውን አንድ የትግራይ ተወላጅ መጠራጠር አለበት ብያለሁ በዚህ ላይ ብዥታ ያለው ሰው እውነታውን አልተረዳው ለዚህ ነው የሚያሳዝነኝ አሁን አንዳንዶቹ ከትግራይ ወጥተው አዲስ አበባ መጥተው ከብልጽግና ጋራ ከዶክተር አብይ ጋራ አብረን ሰርተን የትግራይን ችግር እንፈታለን ሲሉ በጣም የሚያስቀውና የሚያስገርመው ከዛም አልፎ የሚያሳዝነው ለዛ የብልጽግና መንግስት ምናልባት ከትግራይ ጋር ያለውን ነገር አሁን ስታነሳው የነበረው ትግራይ በቁጥጥር ስር ካልዋለች እንቅልፍ አልተኛም አይነት አማራጭ ነው ያለው ወይም ደግሞ አስተሳሰብ ነው ያለው ያልከውን ነገር በምን የሚቋጭ ይመስላል አሁን በያዘው በኢኮኖሚ ማድቀቅ ነው ወይንስ በቀጥታ ወደ ጦርነት የሚገባበት እድል አለ አሁን ያለው ሁኔታዎች ወዴት የሚያመሩ ይመስላል አሳፋሪ ነገር ስለዚህ ማንም ትግራይ ተወላጅ ይሄን እውነታ መገንዘብ አለ ይሄን ካልተገነዘበ ሪያሊቲውን አላወቀው
ካላወቀው ደግሞ በመፍትሄውም ዙሪያ ተገቢ ድርሻ ሊኖረው ይችላል ብዬ አላምንም። ስለዚህ ወዴት ነው የሚሄደው የምትይው እያየ ነው እኮ ነው። ወደ ጦርነት የመግባቱ እድል ሰፊ ነው። ይሄ መንግስት ፕሪቶሪያንም ሲፈርም ከዛም ባለው ሂደት የተሻለ ጊዜ ነው እየጠበቀ የነበረው። ያችን የጦርነት አጀንዳዬን የማንበርከክ አጀንዳዬን ተፈጻሚ ላደርጋት እንድችል የሚያመቸኝ ጊዜና ሁኔታ መቼ ነው ብሎ እየጠበቀ ነው የነበረው እና ኤኒ ታይም ያቺ ሁኔታ ተፈጥራለች ብሎ ሲል በጦርነት መቀጠሉ አይቀርም። አሁንም ለዛ ነው ከበባ እየፈጸመ ያለው ዝግጅት እያደረገ ያለው። እያንዳንዷን ዕለት ነው ለጦርነት ዝግጅት እያደረገ ያለው። ጠቅላይ ሚኒስትሩ ሚድል ኢስት እንዲህ አይነት ክራይሲስ ውስጥ ገብቶ ብቸኛ መሪ ነው አውሮፕላን አስነስቶ ዱባይ ይሄዳል። ለዱባይ መንግስት አስበው ይመስልሻል? አይደለም። ለሚያካሄደው ጦርነት ከዱባይ የሚገኘው ገንዘብና መሳሪያ መቋረጥ የለበት፣ መቀጠል አለበት። ለዚህ የፈለገውን አይነት ሪስክ መውሰድ ይወስዳል። ይሄን ነው ያየነው እና ይሄ መንግስት ሌት ተቀን እየሰራ ያለው የጦርነት ዝግጅት ነው። ልማት እኮ ከቆመ ቆይቷል። ለዚህ ነው እኮ አበባ መትከል፣ ችግኝ መትከል፣ የኮሪደር መብራት ማብራት፣ ቤት ማፍረስ፣ ትልቅ የልማት ወይም ሎጂ መስራት በፕራይቬት ሴክተር ሊሰራ የሚችል ማለት ነው። እንደ ትልቅ የልማት ጥያቄ እኮ ተጋኖ በመንግስት ሚዲያ የምትሰሚው እኮ ልማት ስለቆመ እኮ ስትራቴጂክ የሆነ ቁም ነገር ያለው ህዝቡን ከድህነት የሚያወጣ ስራ ፈጣሪ የሆነ ልማት ቆሟል። ይሄ መንግስት 24 ሰዓት የጦርነት ዝግጅት ነው ሲያደርግ የሚውለው። በየሀገሩ እየዞረ የጦር መሳሪያ ሲሸምት ነው የሚውለው በብድርም በካሽ። ስለዚህ እንዲህ አይነት መንግስት ባለበት ሁኔታ በሰላም ችግርን ይሄ መንግስት ይፈታል ብሎ መጠበቅ የዋህነት ነው። በትግል ነው። ትግሉ ግን አንድ ገጽ ብቻ አይደለም ያለው። የመረረው መልስ አጥቻለሁ ያለው ጠመንጃ አንስቷል። እሱን ማንም ማስቆም አይችልም። ለዛም ኃላፊነት መውሰድ ያለበት አገዛዙ። ሌላው ህዝብ ግን በሰላማዊ ህዝባዊ እምቢተኝነት መታገል አለበት። መድህን 7 ዓመት ወደ 1.5 ሚሊዮን ህዝብ ነው አልቋል የሚባለው አይደለም። በሰላማዊ ህዝባዊ እምቢተኝነት 1.5 ሚሊዮን ህዝብ ቢሞት አይደለም ቢሰለፍ ይሄን አምባገነን መንግስት ያንበረክከዋል። በቀናት ውስጥ ትልቅ መሳሪያ ነው ህዝባዊ እምቢተኝነት። ስለዚህ ይሄን አውቀን ሁሉም ይሄ በብሔር ጥላቻ ውስጥ መግባታችንን በፖለቲካ አይዲዮሎጂ መከፋፈላችንን ወደ ጎን አስቀምጠን ህዝባዊ እምቢተኝነት እንዲቀጣጠል እና በህዝብ ትግል ይሄ አገዛዝ እንዲበረከክ ማድረግ ያስፈልጋል። እና ይሄን ደግሞ የታጠሩ ተገደው ትጥቅ ትግል ውስጥ የገቡ ኃይሎችም ሊደግፉ ይገባል የህዝቡን የሰላማዊ እምቢተኝነት ትግል። ምክንያቱም እዚህ ሀገር ሰላም ቢመጣ ከኔና ከአንቺ በላይ የበለጠ የሚጠቀሙት ጠመንጃ አንስተው ጫካ የገቡት ኃይሎች ናቸው። ምክንያቱም በእያንዳንዱ ቀን እነሱ ህይወታቸው ሪስክ ውስጥ፣ በመድፍ ይደበደባሉ፣ በክላሽን ያልቃሉ፣ በድሮን ይደበደባሉ። በእያንዳንዱ ቀን ሪስክ ውስጥ ነው ህይወታቸው። እኔ አሁን በጦርነት የመሞት ሪስክ የለኝም። ስለዚህ ሰላም ቢመጣ ከኔ በላይ ተጠቃሚ የሚሆኑት ጠመንጃ አንስተው የሚዋጉት ወንድሞቼ እህቶች ናቸው። ስለዚህ ህዝቡ በሰላማዊ ትግል እንቅስቃሴ እንዲያደርግ የራሱን ድርሻ እንዲወጣ ነፃነትን ውጤትን ከታጠቁ ኃይሎች ብቻ ቁጭ ብሎ መጠበቅ እንደሌለበት አጀንዳውን ደግፈው መቆም አለባቸው። እኛ ብቻ ታግለን ሞተን ለውጥ እንድናመጣና አጠብቅ የራስን ድርሻ ተወጣ ማለት አለባቸው። እኛ አሁን እየተንቀሳቀስን ያለነው በዚህ ዙሪያ ያለው ክፍተት እንዲሞላ የኢትዮጵያ ህዝብ ከጦርነት መፍትሄ መጠበቁን አቁሞ ራሱ መስዋዕትነት እንዲከፍል እንዲታገል የዚህን አገዛዝ እድሜ እንዲያሳጥር ነው ጥረት እያደረግን ያለው እና ትግሉን ፈርጀ ብዙ ሁኔታ ውስጥ እንደሆነ መገንዘብ ያስፈልጋል። ናሎም ማዕንቲ መደብና እዚ ምስሊ ነይሮ። ቀፃሊ ብሓድሽ መደብ ክዓ ንራኸብ ኣብዚ ዘለኹም ሰናይ መነ ኢልኩም